ናግዛብየ ሰብ ሐዋር ሐነሽም አወርሂ አጎስቲ ክልተሽን ኢስራን ብዛዕባ ሃገሪ ኢትዮጵያ ዝራዩ ዓብራእን ካብ እግዚአብሔር ዝተቀበሎ መልእኽትን ኣብ ትሕቲ ኢትዮጵያ ኣይትፈርስንያ ዝብል ኣርእስቲ ናብ ህዝቢ ዘርኢሕናዮ ነርና ሕጂ እውን እዋናዊ መልእኽቲ ብምዃኑ ደጊምና ናባኻትኩም ንዝርክሖ ኣለና። ኢትዮጵያ ኣይትፈርስንያ ሐዋር ሐነሽም ብዙሕ ግዜ ብተደጋጋሚ ብዛዕባ ኤርትራ መልእኽቲ ከምፅእ ዝፀንሐ ኮይኑ ሕጂ ንመጀመርያ ግዜ ብዛዕባ ኢትዮጵያ እዚ ዝስዕብ መልእኽቲ ናብ መንግስትን ህዝብን ኢትዮጵያ ይቐርብ። ምሸት ሰዓት 10 ኣብ ጸሎት እንከለኹ ብድንገት ሓደ ራእይ ርኢኹ። ንሱ ከዓ ካርታ ኢትዮጵያ ኣብ ቅድመ ይመፀት። ሓንቲ ኢድ ካብ ላዕሊ መፅያ ካብ ማእከል እቲ ካርታ ጸሊም ጨርቂ ኣውፅያ ናብ ወፃኢ ደርቤቶ። ብድሕርዚ ፍጥረቶም ክትሪኦም ደስ የብል ናብታ ካርታ ክጥምቱ ተመልከትክዎም። እዚ እንዳኾነ ከሎ ሓደ ጻዕዳ ክዳን እተኸድነ መልኣኽ ካብ ላዕሊ ጨው ናብ ዒንቶም ነስነሰሎም። ኣብ መወዳእታ እግዚኣብሔር ከምዚ ክብል ከሎ ሰማዕክዎ፣ ስመይ ኣብታ ሃገር ተሰሚ እዩ እሞ ክሕልዋየ። ስለዚ ንኣገልገልተይ ኣብ ዕዮም ኣተኪሮም ክሰርሑ ንገሮም። ህዝበይ ካባይ ዝኾኑ ዓየቲ ክፈሊ ይዕንቱ ከፊተሉ እየ ክኣበለኒ። ኣብ ማእከል ሓሓሊፉ ኢትዮጵያ ኣይትፈርስንያ ኢትዮጵያ ኣይትፈርስንያ ዝብል ብርቱዕ ድምፂ ይሰምዕ ከዓ ነበርኩ። ሐዋር ሐነሽም ኢትዮጵያ ኣጎስቲ 2020